ብውሕጅ ክራማት ተበላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ካብ መስመር ኣስመራ ሕምብርቲ ናብ ዓዲ ገብራይን ዓዲ ኸፈለትን ዝኣቱ 12 ኪሎ ሜተር ዝንውሓቱ ጽርግያ ብወፈራ ይጽገንን ይገፍሕን ኣሎ። ኣብቲ ወፈራ ዝሳተፉ ዘለዉ ነበርቲ በብከባቢኡ ዝትግበር መደባት ልምዓት ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምግንዛብ፣ ነቲ ናይ ምጽጋን ዕማም ከም ዘበገስዎ ብምሕባር፣ ኩለን ዓድታት ኣብ ከባቢአን ተመሳሳሊ ንጥፈታት ምስ ዘካይዳ፣ ኣብ መስርሕ ህንጸትን ልምዓትን ሃገር ዝህልዋ ኣበርክቶ ቀሊል ከም ዘይኮነ ገሊጾም። ኣብ ምጽጋን እቲ ጽርግያ ኣበርክቶ ዝገብሩ ዘለዉ ኣቶ ገብረ ክርስቶስ እስቲፋኖስን ኣቶ መሓሪ ኣስጎዶምን ንኤሪና ኣብ ዝሃብዎ ሓበሬታ፣ ምብልሻው ናይቲ ናብ ዓዲ ገብራይን ዓዲ ኸፈለትን ላዕላይን ታሕታይን ዝኣቱ ጽርግያ ንዕለታዊ ህይወት ነበርቲ ብኣሉታ ጸልይዎ ምጽንሑ ብምሕባር፣ ንምጽጋኑ ዝተወስደ ተበግሶ ንምዕዋት ክልቲኦም ተረዳዲኦም ኣብቲ ወፈራ ዝሳተፋ ሰለስተ ማሽነርን ሓመድ ዘመላልሳ ክልተ ዓበይቲ መኻይንን ከም ዝቐረቡ ኣብሪሆም። ናብ ዓዶም ማይ ዘመላልሳ ቦጣት ይኹና ንሕሙማት ናብ ትካል ጥዕና ዘብጽሓ ተሽከርከርቲ ይጽገማ ብምንባረን ብጉልበት ከካይድዎ ይግደዱ ከም ዝነበሩ ዝዘከሩ ወይዘሪት መብራት በርሄ፣ ኣቶ ወልደሚካኤል ገብረኣብን ኣቶ ጸጋይ ሃብተማርያምን ብጊዶም፣ ተጸጊኑ ምስ ተዛዘመ መስተርሆት ክረኽቡ ምዃኖም ሓቢሮም። ብሰንኪ ምብልሻው ናይቲ ጽርግያ ተኸሲቱ ዝነበረ ጸገም የብቅዕ ምህላው ዝጠቐሱ ነባሪ ዓዲ ገብራይ ቀሺ ተስፋማርያም እማሃን ተምሃሪት ቤት ትምህርቲ ካልኣይ ደረጃ ማይ ነፍሒ ዊንታ ተኽለን ድማ፣ ከምዚ ዓይነት ወፈራዊ ተበግሶ ምውሳድ ኣብ ምሕያል ህንጸት ሃገርን ሓድነት ህዝብን ዘለዎ ተራ ዓቢ ስለ ዝኾነ ኩሉ ዜጋ ክስዕቦ ተላብዮም።